ክብሪ ንኣምላኽ ይኹን። ሉቃስ 21:36 ከንብብ እየ። ስለዚ ካብቲ ዝመጽእ ዘሎ ነገር ንምምላእ ኣብ ቅድሚ ወዲ ሰብ ደው ንምባል ሓይሊ ምእንቲ ክትረኽቡ ኩሉ ሳዕ እናጸለኹም ንቕሑ። ሃሌሉያ። ኣርእስተይ ሎማዓንቲ፣ ጸልዩ ንቕሑ ዝብል እዩ። ጸልዩ ንቕሑ ዝብል እዩ። ነቲ ምሳኹም ዘሎ ጸልይ ንቓሕ በልዎ። ጸልይ ንቓሕ በልዎ። ጎይታ ዝዛረበካ ዘሎ ቃል እዩ። ጸልይ ንቓሕ፣ ጎይታ ይዛረበካ ኣሎ። ጸልይ ንቓሕ። ሃሌሉያ፣ ሃሌሉያ። ጸልዩ ንቕሑ ዝብል እዩ። ሃሌሉያ። ኣብዚ ቃል እዚ እግዚኣብሔር ዝተመስገነ ይኹን። ሎማዓንቲ ክብሪ ንኣምላኽ ይኹን። ዳርጋ ናይ ጸሎት መዓልቲ ክብሎ እውን ይኽእል እየ፣ ግን ጎይታ ድሃበኒ ቃል እዩ። እዚ ቃል እዚ ጸልዩ ንቕሑ በሎም እዩ ዝብለኒ ዘሎ። ጸልዩ ንቕሑ እዩ ዝብል ዘሎ። ስለዚ፣ ኣብ መወዳእታ ክንጽሊ ኢና፣ ኣገልገልቲ ክጽልዮም፣ ብዙሕ ኣይከይድን እየ፣ ሕጽር ከብል እየ። እግዚኣብሔር ዝተመስገነ ይኹን። ቁሩብ ምእንታም ክንጽሊ እግዚኣብሔር ዝተመስገነ ይኹን። ኣብዚ ቃል እዚ፣ ካብቲ ዝመጽእ ዘሎ ንምምላእ ኣብ ቅድሚ ወዲ ሰብ ደው ክትብሉ፣ ኣብ ቅድሚ መን? ኣብ ቅድሚ የሱስ ጠጠው ክትብሉ፣ ሓይሊ ረኺብኩም ኣብ ቅድሚ ወዲ ሰብ ጠጠው ክትብሉ፣ ነቲ ዝሃበኩም ዲስቲኒ ወይ ሕድሪ ንኽትፍጽሙ ደው ክትብሉ ጸልዩ፣ ንቕሑ። ሓይሊ ክትቅበሉ እዩ። እግዚኣብሔር ዝተመስገነ ይኹን። ስለዚ ኣብ ጸሎት እንታይ ኣሎ? ሓይሊ ኣሎ። ንደቂ መዛሙርቲ ግብሪ ሃዋርያት ምዕራፍ 1 ጥቕሲ 8 ኩላህና ከም ንፈልጦ፣ ክብሪ ንኣምላኽ፣ ሓይሊ ከይተመላእኹም ከይትወጹ ኢልዎም። ስለዚ ሓይሊ ከይተመላእኹም ካብ የሩሳሌም ከይትወጹ እዮም። ሓይሊ ምስ ተመላእኹም ሽዑ ካብ ሰማርያ ክሳዕ ኩሉ ዓለም ክትምስክሩለይ ኢኹም ኢልዎም። ሃሌሉያ። እግዚኣብሔር ዝተመስገነ ይኹን። ነቲ ምሳኹም ዘሎ ሓይሊ ከይተመላእኻ ከይተገልግል በልዎ። ሓይሊ ከይተመላእኻ ከይትወጽእ በልዎ። እቲ ሓይሊ ቀረባ እዩ በልዎ። ሃሌሉያ። ኣብ ምዕራፍ 1 ግብሪ ሃዋርያት ዘሎ ቃል እንተ ደኣ ርኢናዮ፣ እግዚኣብሔር ዝተመስገነ ይኹን። ኣብ ምዕራፍ 1 ግብሪ ሃዋርያት ዘሎ ቃል እንተ ደኣ ርኢናዮ፣ ጎይታ ከምኡ ምስ በሎም፣ ሃዋርያት ኣስታት 120 ዝኣኽሉ ሰባት እዮም። ማርያም ኣደ የሱስ ዘላቶ እንታይ ኢልዎም ነይሩ? ተስፋ ኣቦ ተጸበዩ፣ ብመንፈስ ቅዱስ ክትጥመቑ ኢኹም፣ ከይትወጹ ኢልዎም ነይሩ። እግዚኣብሔር ዝተመስገነ ይኹን። ኣብዚ ከምዚ ምስ በሎም፣ ንሳቶም ከኣ ነቲ ቃል፣ እዚ ሕጂ ንዓና ዝበና ዘሎ ቃል እዩ። ጸልዩ ንቕሑ ይብለና ኣሎ። ምሽ ጎይታ ሕጂ በዚ ምሸት እዚ ንዖም ከኣ እንታይ ኢልዎም? እንዳጸለኹም መንፈስ ቅዱስ ተጸበዩ ኢልዎም። እግዚኣብሔር ዝተመስገን። ንሶም ድሕሪ ካልእ ኣይሰርሑን። ኣብ ሓደ ቦታ ከምዚ ሕጂ ንሕና ዘለናዮ ገዛ ኮይኖም ይጽልዩ ነይሮም። ሃሌሉያ፣ ሃሌሉያ። ነቲ ተስፋ ኣሚኖም ይጽልዩ ነይሮም። ሃሌሉያ፣ እግዚኣብሔር ዝተመስገን ይኹን። ስለዚ ነቲ መንፈስ ኣምላኽ ክመጽእ ጸልይዎም። ሃሌሉያ። ኣብቲ ናይ 8 ኸታዮም ብዘይ መንፈስ ኣምላኽ፣ ብዘይ መንፈስ ቅዱስ፣ ብዘይ ሓይሊ ወላ ሓደ ነገር ክትገብሩ ኣይትኽእሉን ኢኹም ኢሎም። ሃሌሉያ። እግዚኣብሔር ዝተመስገነ ይኹን። ሃሌሉያ። ሎሚ ድማ ነቲ ጥቓኹም ዘሎ ከም ዝበሎ፣ ሓይሊ ከተመላእኻ ነዚ ዕዮ ናይ ጎይታ ክትዓዮ ኣይትኽእልን ኢኻ በሎ። ብመንፈስ ከይተጠመቅካ ነዚ ናይ ጎይታ ዕዮ ክትዓዮ ኣይትኽእልን ኢኻ። ከም በሎ፣ ኣምላኽ ብሰብ ኣይግልገልን ይበልዎ። ኣምላኽ ብመንፈስ እዩ ዝግልገል በልዎ። ንዓኻ ዝሕግዝ በልዎ። መንፈስ ቅዱስ መጺኡ ኣሎ በልዎ። ንዕኡ ስምዓዮ በልዎ። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ኣብዚ እንታይ እዩ ዝብለን ዘረዳእና ዘሎ? እንሆ እንዳጸለዩ ከሎ ብድንገት መንፈስ እግዚኣብሔር ከም ዝወረደ እዩ ዝነግረና ኣብቲ ምዕራፍ 2። ሕጂ ግን እግዚኣብሔር ዝተመስገነ ይኹን። መጀመርታ ናይ ጸሎት ኢንትሮዳክሽን ንእሽተይ መኽፈቲ ከብል እየ፣ ናብቲ ቀንዲ መልእኽተይ ግን ክሓልፍ እየ። እግዚኣብሔር ዝተመስገነ ይኹን። ኣብዚ ጸሎት ማለት እንታይ ማለት እዩ እንድሕር ኢልና፣ ክብሪ ንኣምላኽ። ጸሎት ማለት፣ ኣብ ህላውነት እግዚኣብሔር ኣቲኻ መንፈስካ ምስ መንፈስ ኣምላኽ ክራኸብ ከሎ እዩ። ጸሎት ዘረባ ኣይኮነን። በዚ ምኽንያት እዚ ንሕና መንፈስ ኣምላኽ ስለ ዘለና፣ ናይ ውልድነት መንፈስ ስለ ዘለና፣ መንፈስና ዳይሬክት ምስ ናይ መንፈስ ኣምላኽ ሪሌሽን ይገብር። ኣብ ህላውነት ኣምላኽ ንኣቱ። በዚ ምኽንያት እዚ ናይ እግዚኣብሔር ህልውና ኣቲና ኸዓ ምስ እግዚኣብሔር ንዘራረብ። ሃሌሉያ። ክብሪ ንእግዚኣብሔር ይኹን። ስለዚ ጸሎት ማለት ምስ ኣብ ህልውና እግዚኣብሔር ኣቲኻ መንፈስካ ምስ መንፈስ እግዚኣብሔር ክራኸብ ከሎ እዩ ጸሎት ዝበሃል። ሃሌሉያ። ስለዚ ጸሎት ብምዝራብ ብብዝሒ ዘረባታት ኣይኮነን ኢሉ ጎይታ የሱስ ክርስቶስ እውን ምሂርና እዩ። ስለዚ ክብሪ ንኣምላኽ። ኣብ ንፈልጦ ኢና ኩላህና ጥቕሲ ሮሜ 8:26፣ መንፈስ ግና ድኻምና ይፈልጥ ኢሉ። መንፈስ ግና ድኻምና ይፈልጥ። እንታይ ኢልና ከም ንጽሊ ኣይንፈልጥ ኢና። ግን ንሱ ብዘይንገር እህታ እንታይ ይገብር? ይጽሊ። ነቲ ሓሳብ ኣምላኽ እንታይ ምዃኑ ስለ ዝፈልጦ ንሱ ምእንቲ እቶም ቅዱሳን፣ ምእንታኻ ምእንታና ማለት እዩ። ስለ ኩሉ ቅዱሳን፣ ኣብ ዓለም ዘለዉ ቅዱሳን ስለኦም ይጽሊ። እቲ መንፈስ ግን ርሑቕ ኣይኮነን ዘሎ፣ ኣብ ልብኻ እዩ ዘሎ። ንስኻ ክትጽሊ ከለኻ እቲ መንፈስ ምሳኻ ይጽሊ። ናይ እግዚኣብሔር መንፈስ ይጽሊ እዩ ምሳና ክትፈልጡ። ኣብ ድኻምና፣ ክንጽሊ ኣብ ዘይከኣልናሉ ሰዓታት እውን ከይተረፈ ንሱ ይጽሊ። ስለዚ መንፈሱ ምሳና ይጽሊ እዩ። ስለዚ ንሕና ምስቲ መንፈስ ኮኔክሽን ኮይና ክንጽሊ ከለና ጸሎት ይበሃል። እግዚኣብሔር ዝተመስገነ ይኹን። ስለዚ ኣብዚ ናይ ኣብነት ዝኾነና ናይ ጸሎት ዝነበረ መምህር ኢየሱስ እዩ። ሃሌሉያ። ናይ ጸሎት ዝነበረ መምህር ኢየሱስ እዩ። ሓደ ሰብ ቃል ኣምላኽ ዘንብበለይ እንተዝረክብ ዝበለጸ ነይሩ። ሃሌሉያ። ሉቃስ 22:39 ሓደ ሰብ ተዘንብበለይ። እወ፣ 22:39። ወፂኡ ኸዓ ከምታ ልማዱ ናብ ደብረ ዘይቲ ኸደ። እቶም ደቀ መዛሙርቱ እውን ሰዓብዎ። ኣብታ ስፍራ ምስ በጽሐ ኸዓ ናብ ፈተና ከይትኣትዉ ጸልዩ በሎም። ንሱ ኸዓ ካባታቶም ዳርባ እምኒ ዝኣክል ርሒቑ ተንበርኪኹ፣ ኣቦይ፣ ፍቓድካ እንተኾይኑ ነዛ ጽዋእ እዚኣ ካባይ ኣሕልፋ፣ ግናኸ ፍቓድካ እምበር ፍቓደይሲ ኣይኹን እናበለ ጸለየ። ዘበርትዖ መልኣኽ ካብ ሰማይ ተራእዮ። ጻዕረ ሞት ሒዝዎ ኣጽኒዑ ይልምን ነበረ። ረሃጹ ኸዓ ከም ነጥቢ ደም ናብ ምድሪ ይነጥብ ነበረ። ካብ ጸሎቱ ተንሲኡ ናብቶም ደቀ መዛሙርቱ ምስ መጸ ድማ ብጓሂ ረዚዞም ደቂሶም ረኸቦም። ንሱ ኸዓ፣ ከመይ ከ እትድቅሱ? ናብ ፈተና ከይትኣትዉስ ተንሲእኩም ጸልዩ በሎም። ኣሜን። በቃ ያክል ጎይታ ይባርካ። ክብሪ ንኣምላኽ ይኹን። ኣብዚ ሕጂ እንታይ ኢና ንብል? ጎይታ የሱስ ክርስቶስ ከም ልማድ ይብል። ናይ ጸሎት ልምዲ ነይርዎ። ሕጂ ጎይታ ብዙሕ ግዜ ይጽሊ ነይሩ። ኣብ ከረን እንዳኸደ ይጽሊ፣ ይምህር እሞ ሽዑ ኪድ ኢሉ ኸዓ ይጽሊ። ብዙሕ ግዜ ጸሎት ምስ ኣቦኡ ብዙሕ ግዜ የሕልፍ ነይሩ እዩ ጎይታ። እግዚኣብሔር ዝተመስገን። ልማድ ነይርዎ፣ ናይ ጸሎት ልማድ ነይርዎ። ስለዚ ንዓና ኣብነትና ኩሉ ግዜ ሕጂ እውን መንፈስ ቅዱስ ክምህረና እንከሎ ኢየሱስ እዩ ናትና ኣብነት ማለት እዩ። ናይ ጸሎት መምህር ዝነበረ፣ እቲ ኣጸላልዩ ከማን ብሕት ኢሉ ጸሊ ምስ መጸ ዘሎ ሓይሊ ፍሉይ እዩ። እግዚኣብሔር ዝተመስገነ ይኹን። ኣብቲ ገለ ጽሑፍ እንታይ ይብለና? ኢየሱስ ክርስቶስ ምስ ጸለየ፣ ጸልዩ ምስ ኣበለ፣ ድሕሪ እንታይ ክገብር ጀሚሩ? ብባሕሪ ባሕሪ እንዳኸደ መጺኦም ብምቃል ፍርቂ ለይቲ ይብለና ቃል እግዚኣብሔር። ስለዚ ክጽሊ ከሎ ዘሎ ሓይሊ ኣብ ኢየሱስ መሊሱ እዩ ሓይሊ ዝውስኽ ኢየሱስ ነይሩ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣብዚ ሕጂ እንታይ ዘረዳእና? ናይ ጸሎት ኣብነት ኢየሱስ እዩ። ስለዚ ኣብዚ ሓደ ነገር ክነግረኩም ኣነ፣ ሃሌሉያ፣ ዳግም ዝተወለደ ክርስትያን ዘይጽሊ እንተ ደኣ ኣሎ ኣብ ኮማ እዩ ዘሎ፣ ኣብ ጥርጥር እዩ ዘሎ። ንምንታይ እንተ ደኣ ኢልኩምኒ፣ ጎይታ ዳግም ዝተወለደ ሰብ ክጽሊ፣ ጸሊ እዩ ዝብል። ጸሊ፣ ንቓሕ፣ ኣይትደቅስ፣ ተጠንቀቕ ይብል። ስለዚ ፈተና ምስ መጸ ዘይኮንካ፣ እቲ ኩነታት ኣብ ገዛኻ ምስ ኣተወ ዘይኮንካ ክተብል ደለካ፣ ኣቐዲምካ ክትጽሊ ኣለካ። ንምንታይ ኢኻ ኣቐዲምካ ትጽሊ? ሓይሊ ክትምላእ፣ መንፈስ ክትምላእ። ዘይትጽሊ እንተ ደኣ ኣለኻ ኮይንካ፣ ኩሉ ግዜ ሰራቒ ኣሎ። ንገዛኻ ዝዘውር ሰራቒ ኣሎ። ስለዚ እግዚኣብሔር ዝተመስገነ ይኹን። ኩሉ ግዜ ክንጽሊ ከም ዘለና፣ ንቕሑን ጸልዩን ይብል ከም ዘሎ ቃል እግዚኣብሔር ይረዳእና። እግዚኣብሔር ዝተመስገነ ይኹን። ኣብዚ ቃል እዚ ሕጂ እንታይ ኢና ዘረዳእና ዘሎ? ክንነቅሕ ክንጽሊ ቃል እግዚኣብሔር ይዛረበና ኣሎ። ሕጂ ኢየሱስ ጎይታ እዩ። ኣብዚ ኢንትሮዳክሽን ናይዚ ጸሎት መእተዊ እየ ዝገብር ዘለኹ። ኣብዚ ዘጸልዩና ምኽንያታት፣ ካልእ ዘጸልዩና ምኽንያታት፣ ዘጸልዩና ምኽንያታት፣ ስለምንታይ ትጽሊ ኣለኻ? እንታይ እዩ ናይ ጸሎት ነገር? ስለምንታይ ኢኻ፣ እንታይ ኢኻ ምስ እግዚኣብሔር ተራኺብካ? እንታይ እዩ እቲ ጉዳይ ዘጸልዩኻ ነገር? ብዙሕ ነገር ኣሎ። መጀመርታ ዘድልየና ነገራት ምስ እግዚኣብሔር ክንዘራረብ፣ ንኣብነት ንበሎ ብዛዕባ ጥዕና ክኸውን ይኽእል፣ ብዛዕባ ፋይናንሻል ክኸውን ይኽእል፣ ብዛዕባ ዝኾነ ዓይነት ነገር ናይ ስድራ ቤትና ክኸውን ይኽእል፣ ዝኾነ ነገር ጎይታ እንታይ ኢሉ? ለምኑ ክወሃበኩም፣ ኳሕኩሑ ክፈተልኩም ስለ ዝበለ ኣብ ፊልጲ ምዕራፍ 4 ኸ እንታይ እዩ? ኣብታ ካብ 4:4 ጎይታ ባርካ ኣንተ መራሕውና እውን ጠቕሶ ነይሩ። 4 ክሳዕ 7 ብጎይታ ተሓጎሱ ኢሉ። ብጎይታ ተሓጎሱ ኢሉ። ደስ ዝብለካ ጥቕሲ ጥቕሲ 6 እግዚኣብሔር ቀረባ እዩ። ርሑቕ ኣይኮነን። ነቶም ኣብ ዓለም ዘለዉ እግዚኣብሔር ርሕሞ ንዓና ቀረባ እዩ እግዚኣብሔር። ብጎይታ ተሓጎሱ። እግዚኣብሔር ቀረባ እዩ። በቃ ድሌትኩም ዘበለ ብጸሎት ልማኖ ምስናይ ምስጋና ኣብ ቅድሚ እግዚኣብሔር ይፈለጥ እምበር ብገለ ነገር ኣይትጨነቑ እዩ። እግዚኣብሔር ዝተመስገነ ይኹን። ስለዚ እንታይ ዘረዳና ዘሎ? እግዚኣብሔር ቀረባ እዩ። ክትጽሊ ኣለካ። እንድሕር ጸሊኻ እግዚኣብሔር ቀረባ እዩ። እንድሕር ጸሊኺ እግዚኣብሔር ይሰምዓኪ እዩ። ሃሌሉያ። ሓደ ነገር ግን ክንፈልጥ ዘለና ኩሉ ግዜ እግዚኣብሔር ኩሉ ጸሎት ኣይሰምዕን እዩ። ኩሉ ጸሎት ኣይምልስን እዩ። ክርዳኣና ኩሉ ዝጸለናዮ ጸሎት ይምለሰልና ማለት ኣይኮን፣ ዝፍለጥ ይኹን። ስለዚ ከመይ እንተ ደኣ ኢልኩምኒ ኣቦ ንውሉዱ ኩሉ ነገር ኣይህቦን እዩ። ብደቅኹም ረእይዎ። ዝበለኩም ወድኹም ትህብዎ ዲኹም? ኣይትህብዎን ኢኹም። ስለዚ ሰብ ንውላዱ ዝበሎ ስለ ዘይህቦ እግዚኣብሔር ከኣ ዝበልካ ኣይህበካን። እቲ ዘድልየካ እዩ ዝበካ። እቲ ናቱ ንዓኻ ክጠቕመካ ዘለዎ እዩ ዝበካ። እዚ ኩሉ ሻዕ ንረዳእ። ክንጽሊ ከለና ናይ ጸሎት መልሲ ኣሎ፣ ግን ኩሉ ኣይምልሰልናን እዩ። ኩሉ ኣይህበናን። ሃሌሉያ፣ እግዚኣብሔር ዝተመስገነ ይኹን። ስለዚ ናይ ጸሎት ዘጸልዩና ምኽንያት እዚ ኣሎ። ሓደ ኩሉ ናህና ነገር ናብ ጎይታ ክንነግሮ ከም ዘለና፣ ከም ኣቦና ኣብቲ ናይ እንግሊሽ ዘሎ ጽሑፍ እንታይ ዝብል? ሕቶት እዩ ዝብል። ኣብቲ ናይ ትግርኛ ግን ለምኑ እዩ ዝብል። ስለዚ ናይ እንግሊሽ እዩ ዝበለጸ ማለት እዩ። ነቦኻስ ኣይትልምኖ ኢኻ፣ በጃኻ ኣቦይ ትብሎ ኢኻ። እንታይ ደኣ ክብሪ ንኣምላኽ እንታይ ኢኻ ትብሎ ነቦኻ? ኣቦ ከምዚ ደልየ ኣለኹ፣ ደቀይ ሕጂ ንዓይ ከምዚ ደልየ ኣለኹ። ወረገ ሓደ ሓደ ግዜ ፈጠጥ እንዳርያን ክዛረባ ዝኽእላ። ባባ ከምዚ ደልየ ኣለኹ። ተኣማሚኖም ኮንፊደንስ ገይሮም። ደቅኻ ኮንፊደንስ ገይሮም እዮም ዝልምኑኻ። ንእግዚኣብሔር እውን ኮንፊደንስ ገይርና ኢና ንሕና ንልምኖ። እንዳፈራሕና ኣቦ በጃኻ መሓርና፣ እቲ ሽግር እኮ ትፈልጦ ኢኻ። ቀዳማይ ከምዚ ኣጋጢምኒ፣ ድሕሪኡ ኖ፣ ኖ፣ ኖ። My father, I want። ሓደ ነገር ደልየ ኣለኹ። ሓደ ነገር ደልየ ኣለኹ። ከምዚ፣ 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 ከምዚ። ስለዚ ተኣማሚንካ ኢኻ ትዛረብ ንእግዚኣብሔር። እግዚኣብሔር ቀረባ እዩ እስከ በሎ፣ ትምሳሕ ዘሎ። እግዚኣብሔር ቀረባ እዩ በሎ እስከ። እግዚኣብሔር ቀረባ እዩ እስከ በሎ። እግዚኣብሔር ይሰምዓካ እዩ እስከ በሎ። ንውሉዱ ባኒ ለሚኑ እምኒ ኣይህቦን እዩ በሎ እስከ። ዓሳ ለሚኑ ተመን ኣይህቦን እዩ። እንቋቑሖ ለሚኑ ዕንቅርቢት ኣይህቦን እዩ። ሃሌሉያ። ንደቅና ጽቡቕ ምሃብ ንፈልጥ፣ ግን ኣብዚሑ እግዚኣብሔር መንፈስ እዩ። ሃሌሉያ። ስለዚ እግዚኣብሔር ቀረባ እዩ። ኣነ ብሓቂ እብለኩም እግዚኣብሔር ርእየ ቀረባ ኮንኩን። ኢየሱስ ጌታ ነው። ስለዚ ኣብዚ ሕጂ እንታይ ኢና ንርኢ ዘለና? ጸልዩ ንቕሑ ይብል ኣሎ ጎይታ። ጸልዩ ንቕሑ ዝበሎ እዚ ካብ ኣፍ ጎይታ ዝወፀ ቃል እዩ። በዚ ነገር እዚ ኸ ካልእ ዘጸልዩና ምኽንያት፣ ክብሪ ንኣምላኽ፣ ዘጸልዩና ምኽንያት እንታይ ኣለዉ? ተስፋታት ዝሃበና ክፍጸሙ። እግዚኣብሔር ተስፋ ይህብ እዩ። ተስፋ ዝሃበና ክፍጸሙ። ስለዚ እንታይ ተስፋ ሂብካ ኣሎ እስከ በሎ ንስኹም። እንታይ ጎይታ ዝሃበካ ተስፋ ኣሎ? ስጋዕ ዝበካ ጸሊ በልዎ። ሃሌሉያ። ንኣብነት ምዕራፍ 15 ዘፍጥረት፣ ካብ 3 ሓደ ሰብ የንብበለይ እስኮ። ሓደ ሰብ የንብበለይ። እንዳ እቲ ጥቕሲ ኣብኡ ከሎ ስለ ትፈልጦ ሕልፍ ሕልፍ እየ ዝብል ዘለኹ። ዘፍጥረት ምዕራፍ 15:3 ካብኡ ስጋዕ 4 ኣንብብዎ። ሃሌሉያ። ሪካሻካ። ኣብራም ከኣ ገለ ዘርኢ ኣይሃብካንን፣ እንሆ ድማ ሓደ ኣብ ቤተይ እተወልደ ክወርሰኒ እዩ በለ። እንሆ ኸኣ ቃል እግዚኣብሔር ከምዚ ኢሉ ናብኡ መጸ፣ ኣይፋሉን፣ ካብ ከስዕኻ ዝወጸ እዩ ዝወርሰካ እምበር፣ እዝስ ኣይወርሰካን እዩ። ኣሜን። ጎይታ ባርካ ተስፋ ሓውና። እግዚኣብሔር ዝተመስገን ይኹን። ኣብዚ ቃል እዚ እንታይ ኢና ንርኢ ዘለና? ኣምላኽ ንኣብርሃም ዝሃቦ ተስፋ ብዛዕባ ኢሳቅ እዩ። ናይ ኣብርሃም ዘመኑ ኸ ካብ ዘገርመኩም ንኢሳቅ እንዳለመነ የሕልፎ። እቲ ግዜስ ውላድ፣ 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 ውላድ እንዳበለ፣ ግን እግዚኣብሔር ከምኡ ገይሩ። ሓደ ሓደ ግዜ እግዚኣብሔር ኣብ ውሽጥና ዘቐምጠልና ናይ ጸሎት ኣርእስቲ ኣሎ። ኣብ ውሽጥና የቐምጠልና፣ በቃ ብዛዕባኡ ጥራይ ንጽሊ። ንኣብነት ንገሊኦም ብዛዕባ ሃገር ክጽልዩ ዝገብሮም ሰባት ኣለዉ። ንገሊኦም ብዛዕባ እሱራት፣ ንገሊኦም ከኣ ብዛዕባ ሪቫይቫል። ማንም ሰብ ክጽሊ ይክእል እዩ፣ ንኣባኻ ጎይታ ተዘይቀሚጥልካ። ኣነ ብዛዕባ እሱራት ተኣሲረ ስለ ዝነበርኩ ፈልጦ እየ፣ ግን ብዛዕባኡ ኣይተዋሃበኒ፣ ብዙሕ ኣይጽልን እየ፣ ግን ይጽሊ እየ ነይረ። ግን ሰባት ምሳይ ይዛረቡ፣ ስለምንታይ ብዛዕባ እሱራት? ኖ፣ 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 ኖ። እቲ እግዚኣብሔር ኣብ ውሽጥኻ ዘቐመጠልካ ኢኻ ትጸሊ። ስለዚ ነብርሃም ብዛዕባ እዚ ግዜ፣ ስለዚ እግዚኣብሔር ነፍሲ ወከፍና ጸሎት ዝሃበና ኣሎ። እሱ ክፍጸም ከሎ፣ ንኣብነት ንስምዖን፣ ስምዖን ድሕሪ ርኢናዮ፣ ስምዖን ኣብ ምዕራፍ 1 ዘሎ ወንጌል ሉቃስ ተሪና፣ ነቲ ቅዱስ ከይረኣኻዮ ኣይትመውትን ኢኻ ዝብል ኣብ ውሽጡ ጸሎት ነይሩ። እሱ ኸ እንታይ ይጽል? ነቲ ቅዱስ ከይረኣኹ ኣይመውትን እየ። ነቲ ቅዱስ ኢልካኒ እንዲኻ፣ ምሽ ኢልካኒ፣ ምሽ ነጊርካኒ፣ ንዕኡ ከይረኣኹ ኣይመውትን እየ ይብል ነይሩ። ሃሌሉያ። ስለዚ ኣብ ውሽጥና ዘቐመጠልና ነዊሕ ሓዋናት ዘይተመለሰ ጸሎት ክህሉ ይኽእል እዩ፣ ግን እግዚኣብሔር ክምልሶ እዩ። ነብርሃም ከም ዝመለሰሉ ጸሎትካ ክምለስ ከበልዎ። ሃሌሉያ። ነብርሃም ከም ዝመለሰሉ ጸሎትካ ክምልሶ እዩ። ሃሌሉያ። ፓራሻካ ታራቦ ሸኬሌ ቦሻ። ናይ እግዚኣብሔር መንፈስ። ሃሌሉያ። ሃሌሉያ። ኣብዚ ሕጂ እንታይ እዩ ዘረዳእና ዘሎ? ካልእ፣ ክብሪ ንኣምላኽ፣ ናይ እምነት ቃል፣ ናይ እምነት ቃል ኣብ ውሽጥና የቐምጥ እዩ ጎይታ። እቲ ናይ እምነት ቃል እንታይ እዩ? እግዚኣብሔር ልክዕ ከም ተስፋ እዩ። እግዚኣብሔር ሓደ ነገር ይዛረበና። እግዚኣብሔር ሓደ ነገር ይዛረበና እሞ ምስ ተዛረበና፣ ነቲ ነገር ሕጂ ክወርሶ እየ ንብል። ኢያሱ 4:12 ሓደ ሰብ የንብበለይ። ሃሌሉያ፣ በጌታ በኢየሱስ። ሬኬሼኬቴ ሬቦሻ ላባዳ። የእግዚአብሔር መንፈስ፣ ሃሌሉያ። ደቂ ሮቤልን ደቂ ጋድን ፈረቓ ነገድ ምናሴን ድማ ከምቲ ሙሴ ኢያሱ 14። 14። ኢያሱ 14። ካብ ኢያሱ 14:12። ሕጂ ኸኣ ከምቲ እግዚኣብሄር በታ መዓልቲ እቲኣ እተዛረቦ እዚ ኸረን እዚ ሃበኒ። ዓናቃውያንን ዓበይትን ዕሩዳትን ከተማታት ድማ ከም ዘለውዋ ንስኻ በታ መዓልቲ እቲኣ ሰሚዕካ ኢኻ እሞ፣ ምናልባሽ እግዚኣብሄር ምሳይ ይኸውን፣ ከምቲ እግዚኣብሄር ዝበሎ ኸኣ ክሰጎም እየ። ኣሜን። ሃሌሉያ። ኣብዚ ካሌብ፣ ካብቶም ሰለቲ ደቂ እስራኤል እግዚኣብሔር ክስልዩ ነታ ሃገር ዝኸዱ፣ እቶም ኩሎም ደቂ እስራኤል እምነት ኣጉዲሎም ክበኽዩ ከለዉ፣ ካሌብን ኢያሱን ግን እዚኣ ሃገር እዚኣ ንኽእላ ኢና፣ ክንወርሳ ንኽእል ኢና፣ ስለዚ ክንወርሳ ንኺድ ኢሎም ኣሚኖም ክብገሱ ዝሓሰቡ እዮም። በዚ ምኽንያት ከዓ እግዚኣብሔር እንታይ ኢሉ? ካሌብ ባርያይ ግን ፈጺሙ ስለ ዝሰዓበኒ፣ እንሆ ዝረገጻ ዘበለ ክወርሳ እዩ። ናይ እምነት ቃል ኣብ ካሌብ ተዋሂብዎ ነይሩ። እግዚኣብሔር ተዛሪብዎ ነይሩ ንካሌብ። ስለዚ ናይ ነዊሕ ዘመናት ስለ ዝነበረ ክሳዕ ወዲ 84 ዓመት ዝኸውን ካሌብ እንሆ ነቲ ሃገር እንዳተዋግዋ፣ እንዳተዋግዋ፣ እንዳተረሰ ይኸዱ ከለዉ ግን ሕጂ እዚ ኸረን እዚ እግዚኣብሔር ንዓይ ተስፋ ሂብኒ ነይሩ ኢሉ ኢያሱ በጺሑ። ስለዚ ቃል እግዚኣብሔር ተዛሪብኒ ስለ ዝነበረ ሕጂ ኣነ ክኸይድ እየ ክወርስ፣ ኣምላኽ ምሳይ ክኸውን እዩ። ስለዚ ኣብ ውሽጥኹም ዝበለኩም ቃል ጎይታ ክኸውን እዩ። ንስኹም ግን ተሲእኹም ንምውራስ ተዳለዉ። ተሲእና ንምውራስ ንዳሎ። ልክዕ ከምቲ ካሌብ ዝረገጽካያ ዘበለ ከብዲ እግርኻ ከውርሰካ እየ ኢሉ ኣሎ። ሃሌሉያ። እስከ ነቲ ምሳኹም ዘሎ እንታይ ተዛሪብካ እግዚኣብሔር እስከ በሎ። እንታይ ናይ እምነት ቃል ተዛሪብካ ኣሎ? ዝሰማዕካዮ ነገር እንታይ ኣሎ? እግዚኣብሔር ንግልኻ ዝበለካ ነገር እንታይ ኣሎ? ስለዚ እንታይ ኢሉ ካሌብ? ኣነ ሕጂ ወዲ 84 ዓመት እየ ዘለኹ። ልክዕ ከምቲ ወዲ 40 ዓመት ከለኹ መንእሰይ እየ ዘለኹ ሕጂ። ሕጂ ነታ ሃገር ቀነናውያን ርኢኻ ኣለኻ፣ ተራር ምድሪ፣ ከባድ ምድሪ ከም ምዃና ፈልጥ ኣሎ። እግዚኣብሔር ግን ምሳይ እዩ፣ ክኸይድ ክወርስ ሕደገኒ፣ ሃበኒ ኢልዎ። ኢያሱ ኸዓ እግዚኣብሔር ምሳኻ ይኹን ኢሉ። ሃሌሉያ። እግዚኣብሔር ምሳኻ ይኹን እስከ በልዎ። ሃሌሉያ። ነቲ ትወርሶ እግዚኣብሔር ምሳኻ ይኹን። ክትወርስ ኢኻ እስከ በልዎ። እቲ ቃሉ ዝተዛረበካ ነገር ክትወርስ ኢኻ። እስኻ ግን ጸልይ ንቓሕ በልዎ። ጸልይ ንቓሕ በልዎ። ጸልይ በልዎ። ሃሌሉያ። ንቕሑ ጸልዩ ይብል ኣሎ ጎይታ ሎማዓንቲ። መንፈስ ቅዱስ ንቕሑን ጸልዩን ይብል ኣሎ ሎማዓንቲ። ሃሌሉያ። ሃሌሉያ። በጌታ በኢየሱስ ክርስቶስ ስም። ስለዚ እዚ ናይ ጸሎት፣ ንምንታይ ኢና ንጽልዮ ምኽንያታት ሓደ እግዚኣብሔር ዝተመስገነ ይኹን፣ ናህና ነገር ነቦና ከም ኣቦና ክንሓቶ ካብኡ ክንወስድ ክንቅበል ክንጽሊ ኣለና። እንተዘይጸሊኹም የብልኩምን ኢልና ኣሎ። እንተዘይለሚንኩም የብልኩምን ኢልና ኣሎ። ሓሳብካ ነቦኻን ነዴኻን ድሕሪ ውላድካ ዘይገሊጽልካ ኣብ ውሽጡ እንታይ ከም ዘሎ ኣይትፈልጦን ኢኻ ንስኻ። ግን እግዚኣብሔር ኩሉ ይፈልጥ እዩ። ግን ክንሓቶ ይደልየና እግዚኣብሔር። ለምኑ ክወሃበኩም፣ ኳሕኩሑ ክፈተልኩም ስለ ዝበለና። ስለዚ ድሌትና ኩሉ ንእግዚኣብሔር ንገልጸሉ ኢና። እግዚኣብሔር ቀረባ እዩ። እግዚኣብሔር ቀረባ እዩ በኢየሱስ ክርስቶስ ስም። ርሑቕ ኣይኮነን ዘሎ። ስለዚ ተስፋታትና ድማ ክንወርስ ኣለና። ተስፋታት ዝሃበና እግዚኣብሔር ድማ ክንወርሶ ኣለና። ክንወርሶ ከለና ግን ክንጽሊ ኣለና። ተስፋ ኮፍ ኢልካ ኣይኮን፣ ዋላ ብናይ ዓለም ዘይትረዎ ኮፍ ኢልካስ ገንዘብ ኣይመጽእን። ሓቂ ከይሰራሕካ ገንዘብ ኣይመጽእን። ከይጸለኻ ኸኣ ነገር ኣይክፈትን እዩ። ከይጸለኻ ኸኣ ማዕጾ ዝኽፈት የለን። ስለዚ ጸልዩ ንቕሑ እዩ ዝብል ዘሎ። እግዚኣብሔር ዝተመስገነ። ስለዚ እዚ ናይ ጸሎት ከምዚ ይመስል። እዚ ኣብቲ ኖርማል መእተዊ እዩ። ሕጂ ግን ሃሌሉያ፣ ናብቲ ቀንዲ መልእኽተይ ክኣትየ ድሕሪኡ፣ ክብሪ ንኣምላኽ ይኹን። ንእሽተይ ክንጽሊ ኢና ሎማዓንቲ ከም ናይ ጸሎት ግዜ ገይረ ወሲደ ኣለኹ፣ ግን ከብል እግዚኣብሔር ዝተመስገነ ይኹን። ሃሌሉያ። ክብሪ ንኣምላኽ። ኣብዚ ሕጂ ዘሎ መልእኽተይ ትንቢታዊ መልእኽቲ እዩ። ሃሌሉያ። ትንቢታዊ መልእኽቲ እዩ፣ ዝኸውን እዩ፣ ክኸውን እዩ ኸዓ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ዘመናት ክልወጥ እዩ። ዘመን ክልወጥ እዩ። ግዜ ክልወጥ እዩ። ስቲል ናው እንዳተለወጠ እዩ። ዘስተውዕሉ ኣሎ ኢሉ ኣሎ። እቶም ጠቢባን ከስተውዕሉ እዮም ኢሉ። እቶም ረሲኣን ግን ኣየስተውዕሉን እዮም ኢሉ። ሃሌሉያ። ጠቢባን መን እዮም? እቶም ምስ እግዚኣብሔር ዘለዉ፣ ዝመላለሱ፣ ዝፈርሑ ንኣምላኽ፣ ንሳቶም ከስተውዕሉ እዮም ነዚ ዘበን እዚ። እቲኦም ካልኦት ግን የለውን፣ ስለ ዘየለዉ ከስተውዕሉ ይኮኑን። ግን ዘመን ክልወጥ እዩ፣ ኣዋርሕ ክልወጥ እዩ፣ ዓመታት ክልወጥ እዩ። ከመይ ተልኩምኒ፣ እግዚኣብሔር ንምድሪ ዝቆጻጸር ኣምላኽ እዩ። ኮንትሮል ይገብር ኣሎ። ሕጂ እዚ ግዜ እዚ እግዚኣብሔር ንምድሪ ኮንትሮል ይገብር ኣሎ። ከመይ እንተ ደኣ ኢልኩምኒ፣ ምድሪ ከምቲ ንሱ መጀመርታ ዝሓሰቦ ኣይኮነትን። ኩላ ምድሪ ከም ፍቓዱ ኣይኮነትን ዘላ። ኩላ ምድሪ ነናታ ሓሳብ፣ ነናታ መገዲ እንዳኸደት፣ እግዚኣብሔር ኣብ ምዕራፍ 6 እውን ሰብ ብምፍጣሩ ተጣዓስኩ ዝብል ኣምላኽ ስለ ዝኾነ፣ ኣብኡ ከምኡ ኢሉ ተዛሪቡ ስለ ዘሎ፣ ሕጂ ግን እንዳለወጠ፣ እንዳተለዋወጠ ክመጽእ እዩ። ስለዚ ዓመታት ክልወጥ እዩ። ዘበን ክልወጥ እዩ። እዚ ሕጂ ቆይሙ ዘሎ ኩሉ ነገር እንዳተቐያየረ፣ እንዳተቐያየረ። ስለዚ ኣብዚ ንቕሑ ጸልዩ። ስለምንታይ ኢና ንነቅሕ ንጸሊ? እቲ ዘበን ክቕየር ከሎ ናይ ረብሓና ዘመን ክኸውን፣ ንዓና ዝጎድእ ዘመን ከይመጽእ። ብዝመጠን ዝጸለናዮ ነገር ክቕየር። ንኣብነት ኣብ ሓደ ሃገር ሓደ ንጉስ እንድሕር ተለዊጡ፣ እቲ ንጉስ ክርስትያናት ዝቐትል ንጉስ እንድሕር መጺኡ ሲ፣ እንታይ እሞ ንሕና ዘይምጽላይና ምድቃስና እምበር ካልእ ኣይኮነን። ንክርስትና ዘሳድድ ንጉስ ተመጺኡ ንሕና ደቂስና ኔርና ማለት እዩ። ስለዚ ክንጽሊ ከለና ግን እቲ ዘበን ናብ ረብሓና ይቕየር። ምኽንያቱ እግዚኣብሔር እንታይ ኢሉ ኣሎ? እታ መንግስቲ ኢሉ ኣሎ፣ ነቲ ቅዱስ ህዝቢ ክትወሃብ እያ። ንዓኻ መንግስቲ ክትወሃብ እያ። ተዋሂባትካ ኣላ። እስከ ከም በሎ፣ መንግስቲ ኣምላኽ ንዓኻ እያ ተዋሂባ ዘላ። መንግስቲ ኣምላኽ ንዓኻ እያ ተዋሂባ ዘላ። እስከ በሎ። ስለዚ እግዚኣብሔር ዝተመስገነ ይኹን። ከምቲ መንፈሱ ናይ ስልጣን ሓለቓ ስልጣን ኣየር ዝዓዩ ዘሎ ኢልዎ ዘሎ ኣብ ኤፌሶን ምዕራፍ 2፣ ሎሚ ድማ እቲ መንፈስ ኣብ ደቂ ዘይምእዛዝ ይዓዩ ኣሎ። ኣብ ዓለም ይዓዩ ኣሎ። እዚ ነገር ንስኻ እንድሕር ደቂስካ ኣብ ገዛኻ ክመጻካ እዩ። ቤትካ ክኣትወካ እዩ። ሃሌሉያ። ስለዚ እንታይ ዘረዳእና ዘሎ? እቲ ዘመን ይቀያየር ስለ ዘሎ ንቕሑን ጸልዩን ይብለኩም ኣሎ ጎይታ። ዘመን እንዳተለዋወጠ፣ ግዜ እንዳተለዋወጠ እዩ። እግዚኣብሔር ነቲ ዘየድልዮ ዘበለኻ እንታይ እንዳገበረ ክኸይድ ይመስለኩም? እንዳልገሶ፣ እንዳልገሶ፣ እንዳልገሶ ክኸይድ እዩ። ምኽንያቱ ከመይ እንተኢልኩምኒ፣ እግዚኣብሔር እንታይ ባህሪ ኣለዎ? እግዚኣብሔር እንድሕር ኢኹሞ ድሓር ክመጾ ኢና፣ ሓድሽ ነገር ክገብር እዩ። ሓድሽ ነገር ክገብር እዩ። ሓድሽ ነገር እንዳገበረ እንከሎ ግን እንታይ ክገብር እዩ? ፍርዲ ከኣ ኣሎ። ዘልግሶም ነገራት ኣሎ፣ ዘልዕሎም ነገራት ኣሎ። ኣብዚኣ ዳንኤል ምዕራፍ 2:21 ሓደ ሰብ የንብበለይ። ዳንኤል ምዕራፍ 2:21። ንሱ ዘመናትን ወርሓትን ይለዋውጥ፣ ነገስታት ይስዕር፣ ነገስታት ከኣ ይሸይም። ነቶም ጠቢባን ጥበብ፣ ነቶም ኣስተውዓልቲ ከኣ ምስትውዓል ይህቦም። ኣሜን። እግዚኣብሔር ዝተመስገነ ይኹን። ኣብዚ ቃል እዚ እንተ ደኣ ርኢና፣ ብዛዕባ ንጉስ ነቡከደነጾር ዝሓለሞ ሕልሚ ዝክርዎ ኢኹም። እቲ ሕልሚ ግን እግዚኣብሔር ንነቡከደነጾር እቲ ሕልሚ ከርእዮ ከሎ እንታይ እዩ? ነገራት ከም ዝቕየር፣ ንሱ እውን ከይተረፈ ካብቲ ዘለዎ መንበር ከም ዝለዓል፣ ድሕሪ ዝተፈላለዩ መንግስታት ክመጻ፣ ኩላተን ገሊአን ከዓ ክፈርሳ እየን። ስለዚ ኣብዚ እንታይ እዩ ዘረዳና ዘሎ? ኣብዚ ዘመን እዚ ፍለጡ ኢኹም፣ ብዙሓት ነገስታት ዝወርዱ ኣለዉ፣ ፍለጡ ኢኹም። ዓለምና ሕጂ ከም ጥንስቲ እያ ዘላ፣ ክትፈልጥዋ። መንፈስ እግዚኣብሔር ይዛረበኩም ከም ዘሎ ኣስተውዕሉ። ኣነ ኣይኮንኩን ዝዛረበኩም ዘለኹ፣ ንዓይ ከይትጥምቱ። ዓለምና ጠኒሳ እያ ዘላ፣ ጠኒሳ እያ ዘላ። በቃ ቅልውልውልውልው እያ ትብል ዘላ። ቅልውልው ክትብል እንከላ ግን ናይ ዓለም ቅልውላው ግን እንታይ እንተዳልኩም መከራ እዩ። መከራ እዩ ክመጽእ። ናይ ዓለም ቅልውላው መከራ እዩ። ናህና ቅልውላው ግን እንታይ እዩ? በረኸት እዩ፣ ምንጣቕ እዩ፣ ምኻድ እዩ፣ ጸጋ እዩ። ኣብ ናይ እግዚኣብሔር ቤተ መንግስቲ ኮንካ ምዕያይ እዩ። ስለዚ ዓለም ሕጂ ቅልውልው ትብል ደላ። ንኣብነት ብዛዕባ ኲናት እንድሕር መጺና፣ ኲናት፣ ከምቲ ዝግባእ ኲናት የለን። ኲናት ኣሎ ከይመስለኩም። ብሕጂ ግን ዝመጽእ ኲናት ኣሎ። ከመይ እንተ ደኣ ኢልኩም ንሕጂ ክነግረኩም፣ እቲ ኲናታት ዝመጸ እንተ ደኣ ኢልኩም ነገስታት ዝፍረዱ ነገስታት ኣለዉ። እግዚኣብሔር ክፈርዶም ናብቲ ቅድሚ ዘሎ ከይሓለፍኩ እንታይ ከልዕል እዩ? መንግስቲ ክሸይም እዩ፣ መንግስትኻ ክቕይር እዩ። ንምንታይ እንተ ደኣ ኢልኩምኒ፣ ኩላቶም ነገስታት ገሊኦም ሕጂ እንታይ ብትዕቢት ተወጢሖም ኣብቲ ቤተ መንግስቲ ኣለዉ። ንሶም ደቆም ዋላ ኩሉ ነገር ድላዮም ይገፍዑ፣ ድላዮም ሕማቕ ነገር ይገብሩ። እንደገና፣ ከምኡ ኢሉ ዝቕጽሉ ይመስሎም ኣሎ። ግን እግዚኣብሔር እንታይ ይገብር ኣሎ? እዚ ጽሑፍ ተሰሚዕኩሞ፣ ነገስታት ይሸይም፣ ነገስታት የውርድ። ሕጂ እውን እግዚኣብሔር ዘይከብረሎም ነገስታት ከውርዶም እዩ ክትፈልጡ ዘለኩም። ስለዚ ዘመን ክቕየር እዩ፣ ዘመን ክልወጥ እዩ። ስለዚ ንሕና ዘመንና፣ እቲ ዘመን ናብ ረብሓና ክንቅይሮ ክንጽሊ ክንነቅሕ መንፈስ ቅዱስ ይዛረበና ኣሎ። እቲ ዘመን ናህና ክኸውን፣ ምሳና ዝጋጮ ዘመን ከይመጽእ፣ ምሳና ዝጋጨው መንግስታት ከይመጹ፣ ምሳና ዝጋጨው ከይመጹ። ምኽንያቱ ኣብ ዘለናዮ ዘመን፣ ብጣዕሚ ክፉእ ዘመን ዘሎ፣ መብዛሕትኡ ንእግዚኣብሔር ዘይእዘዝ ወለዶ እዩ ዘሎ። እዚ ዘይእዘዝ ወለዶ ኸኣ ናይ ሰማይ ኣቦይ ዘይተኸሎ ተኽሊ ክንቀል እዩ ኣሎ። ሓደ ነገር ክነግረኩም፣ ናብታ ጽሕፍቲ ቅድሚ ምብጽሐይ እግዚኣብሔር ዝተመስገነ ይኹን። ስለዚ ዘመን ክልወጥ እዩ። በልዎ እስከ እቲ ምሳኹም ዘሎ። ክልወጥ እዩ፣ ዘመን ይልወጥ ኣሎ። ዓለም ከም ጥንስቲ እያ ዘላ በልዋ። ቅልውልው እያ ትብል ዘላ። ሕርሳ ቀሪቡ እዩ ዘሎ። ስለዚ ንሕና ግን ሃሌሉያ፣ ንሕና ግን ሃሌሉያ፣ ንሕና ግን ናይ እግዚኣብሔር መንግስቲ ወረስቲ ኢና በልዎ። ምኽንያቱ እግዚኣብሔር ተዛሪቡ ኣሎ፣ ነቲ ቅዱስ ህዝቢ እቲ መንግስቲ ክወሃብ ኢሉ ኣሎ። ስለዚ እግዚኣብሔር ዝተመስገነ ይኹን። ኣብዚ ሕጂ እንታይ እዩ ዘረዳእና ዘሎ? ዘመን ከም ዝለዋወጥ። ስለዚ ናይ እግዚኣብሔር መንፈስ እንታይ ይብለና ኣሎ? ንቕሑን ጸልዩን። እግዚኣብሔር ዝተመስገነ ይኹን። እስከ፣ ኢየሱስ ጎይታ እዩ። ኣብዚ ኸ እንታይ እዩ ዝብል ዘሎ? ኣብቲ ቃልካ ክብሪ ንኣምላኽ ይኹን፣ ፍርዲ ክኸውን እዩ። እግዚኣብሔር ክፈርድ እዩ። ፈራዲ ኣምላኽ ክትፈልጡ። ከምዚ ተኣሽሙት ወላ ጸሊኻ ትልውጦ ነገር የለን። ምኽንያቱ እግዚኣብሔር ፈራዲ እዩ። ኣብ ዘዳግም 34:4 እንድሕር ሪኢኹሞ፣ እግዚኣብሔር መገዱ ኢሉ ፍርዲ ኢሉ። መገዱ ፍርዲ እዩ። ኣምላኽ እምነት ኢሉ። ኣምላኽ ጽድቅን ቅንዕናን ኣምላኽ እዩ። ባህርያቱ ጻድቕ እዩ፣ ቅኑዕ እዩ። ቅኑዕ ዘየበለ፣ ዓመፅ ዘበለ ኸዓ ዝነቅል ኣምላኽ እዩ። ስለዚ እግዚኣብሔር ተመስገን ኣብዚ እንታይ ዝብለና? መገዲ ፍርዲ እዩ ስለ ዝብል ዘሎ፣ እቲ ፍርዲ ኸዓ እንታይ እንተ ደኣ ኢልና፣ ናብቲ ቃል ቅድሞ ክኣቱ፣ ድሕሪኡ እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ወንጌል ሉቃስ 19 ካብ 41 ክሳዕ 44፣ እንደገና ሓደ ሰብ ከዓ፣ ማቴዎስ 10:15 ክንብበለይ። ወንጌል ሉቃስ 19:41 ክሳዕ 44። ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸየላ፣ ኣየ ንስኺ በዛ መዓልትኺ ንሰላምኪ ዝኸውን ነገር እንተትፈልጢ፣ ሕጂ ግና ካብ ዓይንኺ ተኸዊሉ ኣሎ። ጸላእትኺ ቀጽሪ ቀጺሮም ዚዞሩኺ መዓልቲ ክትመጸኪ እያ እሞ፣ ክኸቡኺ በዝን በትን ከኣ ከጽብቡልኪ እዮም። ዘመን ምሕረትኪ ሰኣን ምፍላጥክስ፣ ንኣኽን ኣባኽን ዝነብሩ ደቅኽን ክግምጥሉኺ፣ እምኒ ኣብ ልዕሊ እምኒ ኣይክሓድጉልክን እዮም። ኦኬ፣ ኣብ ከለኻ ኸዓ ሉቃስ 10:15። ኣቲ ቅፍርናሆም፣ ንስኺኸ ክሳዕ ሰማይ ዶ ልዕል ክትብሊ ኢኺ? ክሳዕ ሲኦልከ ከተንከራርዊ ኢኺ? ንኣኻትኩም ዝሰምዕ ንዓይ ይሰምዕ፣ ንኣኻትኩም ዝንዕቕ ድማ ንዓይ ይንዕቕ። ዝመስለኒ፣ ሉቃስ 10:15። ያ፣ ሉቃስ 10:15። እወ። ቅፍርናሆም። ቅፍርናሆም ትብለላ? ኦኬ። ሉቃስ ምዕራፍ 10:15። ያ፣ ጥቕሲ 15። ኦኬ፣ እግዚኣብሔር ዝተመስገነ። እታ ሽም እያ ትብለላ። ከይድኩም፣ ነታ ቤት ሰላም በልዋ፣ እታ ቤት ማቴዎስ፣ ሶሪ፣ ኦኬ፣ ማቴዎስ ክብል፣ ሶሪ፣ ማቴዎስ 10:15። ራይስ ከንብበለይ። ያ። ብመዓልቲ ፍርዲ ካብ ነታ ከተማስ እቲኣስ ንምድሪ ሶዶምን ጎመራን ከም ዝቐልል ብሓቂ እብለኩም ኣለኹ። ኣብ 15 ዘላ ማለት እዩ። ሕራይ፣ እግዚኣብሔር ዝተመስገነ ይኹን። ኣብዚ ሕጂ እንታይ ዘረዳእና፣ ፍርዲ ከም ዝኸውን እዩ ዝዛረብ ዘሎ። ሕጂ ንሕና ፍርዲ ክንብል ከለና ድሕሪ ሞት ዘሎ ፍርዲ ኢና ንሓስብ ዘለና። ኣነ ንባዕለይ ከምኡ እየ ዝሓስብ ነይረ። ግን እግዚኣብሔር ፈራዲ ኣምላኽ እዩ። ንዓመፅ፣ ንኹሉ ነገር ሱቕ እንተበለ እግዚኣብሔር እንሆ ዘይፈርድ ኣምላኽ ኣይኮነን፣ ይፈርድ እዩ። ነፍሲ ወከፍ ሰብ ኢልዎ ኣሎ፣ ብዘርኡ ክዓጽዶ ኢሉ ኣሎ። ግን ኣብዚ ሕጂ እንታይ እዩ ዘረዳእና? እዚኣቶም ብምሉኦም ሕጂ ኣብዚ ናይ ኢየሩሳሌም ኣምጽዎ ዘሎ፣ ቅድሚ ናብ ኢየሩሳሌም ነቲ ቃል ቅድሚ ምግላጸይ ግን ሓደ ነገር ክነግረኩም። ሃሌሉያ። እግዚኣብሔር ኣብቲ ዝበልኩም ዓንተወይ ዘመናት ክቀያይሩ፣ ኣዋርሕ ክቀያይሩ፣ ነገስታት ክሸይሙ፣ ነገስታት ከውርዱ ክብል ጸኒሐ። ኣብዚ ሕጂ ዘሎ ኸኣ እግዚኣብሔር ክፈርድ እዩ። ንምንታይ እዩ ዝፈርድ ዘሎ መስለኩም? እግዚኣብሔር ሓድሽ ነገር ክገብር ስለ ዝደሊ እዩ። ሓድሽ ነገር ድሕር ክገብር ኮይኑ ነቲ ዝዓረገ ከርሕቆ ኣለዎ። ስለዚ እቲ ፍርዲ ኸኣ እንታይ እዩ ተዳልኩምኒ? ብስጋ እውን ፍርዲ ኣሎ። ብስጋ ፍርዲ ኣሎ፣ ብነፍሲ እውን ፍርዲ ኣሎ። ስለዚ እቲ ፍርዲ ናይ ስጋ እንድሕር ርኢኹሞ፣ ክብሪ ንኣምላኽ፣ ናይ የሩሳሌም እንድሕር ርኢኹሞ፣ እዚ ጽሑፍ ዝተፈጺሙ እዩ። ሕጂ ኣይኮነን ክፍጸም። ጀነራል ቲቶስ መጺኡ ንየሩሳሌም ክገማጥላ ከሎ፣ ቆልዑት ህጻናት ኩሎም ክቐትሎም እንከሎ፣ ኩሉ ናይ የሩሳሌም ነገር ከፈራርስ እንከሎ፣ ሽዑ እቲ ዘመን፣ ጎይታ የሱስ ክርስቶስ ተነቢዩ፣ ነቲ ዘመን እዩ ተነቢይዎ ነይሩ። ምኽንያቱ እቲ ዘመን እቲ ሽዑ፣ ናይ ሕነ ደም ናይ የሱስ ክርስቶስ ዝፍደየሉ ዘመን እዩ ነይሩ። ስለዚ ኣብዚ ጉዳይ እዚ ልክዕ የሩሳሌም ተጋላቢጣ እያ። ዝተረፉ ህፃናት የለዉ፣ ዝተረፈ ኣረገውቶት የለዉ፣ ብምሉኦም እቲ ጀነራል መፂኡ ነቲ ሃገር ብምልእታ የጥፊእዋ። እግዚኣብሔር ዝተመስገነ ይኹን። ኣብዚ ሕጂ እንታይ ኢና ንርድእ ዘለና? እንታይ ስለ ዝገበሩ እዮም እንድሕር ኢልና፣ እግዚኣብሔር ፈራዲ እዩ። ፈራዲ እዩ። ፈርዶም ኣሎ ማለት እዩ። እንድሕር ርኢናዮ፣ ብዛዕባ ሕጂ እውን ክርድኣና፣ ኣብዚ ዘለናዮ ዘመን፣ ናይ መወዳእታ ናይ ተኣምራት ሃገር እስራኤል እያ። ናይ ተኣምራት ሃገር እያ እስራኤል። ሕጂ እውን ንእስራኤል ብርቱዕ ጸበባን መከራን ይጽበያ ዘሎ። ብርቱዕ ጸበባን መከራን ከመይ እንድሕር ኢልኩምኒ፣ እግዚኣብሔር ዝተመስገነ ይኹን። ሕጂ ከማን ዳርጋ ኣብዚ ናይ መንፈሳዊ ዜና ብቐዳይ ይሰምዕ ነይረሲ፣ መንፈሳዊ ዜና ዝብለኩም ዘለኹ ናይ ዓለም ዜና ኣይኮንኩን። ይሰምዕ ነይረሲ፣ ኣብዚ ሕጂ ቴምፕል ማውንቴን ዝበሃል ቦታስ ቅድሚ ሕጂ እቶም ኣይሁድ እቲ ቤት መቕደስ፣ ኣብኡ ከይዶም ኣየምልኹን እዮም ነይሮም። ቀደም ግን እስራኤል ኣብ ትሕቲ ግዝኣት ኦትማን ኣብ ዝነበረሉ ግዜ፣ እንታይ ኢሉ፣ እታ ኣልኣስካ ትበሃል መስጊድ ሽዑ እያ ተሃኒጻ። ኣብቲ ጥቓ ቤት መቕደስ ማለት እዩ። ሽዑ እያ ተሃኒጻ እታ መስጊድ። እቶም ኣስላም ይፍቀዶም እዩ። እቶም ኣይሁድ ግን ኣብኡ ከይዶም ክጽልዩ ኣይክእሉን እዮም። እንታይ ይገብሩ ኢሎሞም? በቃ ጸልዮም ወረቐት ጽሒፎም ኣብቲ ነዃል ዘሎ ዝፈረሰ መንደቕ ኣብኡ የእትውዎ። እግዚኣብሔር ዝተመስገነ ይኹን። በዚ ከምዚ ምኽንያት ግን ሕጂ ምስዚ እስራኤል ሓይላቶ ዘላ፣ ሕጂ ብዚ ኲናት ንኩሉ ትቋጻጸሮ ዘላ ናይ ሙስሊም ቦታታት ኩሉ እንዳ ሓይለ ትመጽእ ዘላ ግን ተፈቒዱሎም። ተፈቒዱሎም ኣብቲ ቦታ ከይዶም ከምልኹ። ምኽንያቱ ንምንታይ ዘይተፈቐዶም እንተኢልና፣ እንድሕር ኣብኡ ከይዶም ክጽልዩ ጀሚሮም ኣብ መንጎ ኣስላምን ክርስትያንን ውግእ ክፍጠር ስለ ዝኽእል ግደፉ ኢሎሞም። ሕጂ ግን ይኸዱ ኣለዉ። ቁሩብ ግን ዕግርግር ክህሉ ይኽእል እዩ ምስቶም ኣስላም። ግን ሕጂ እንዳወሰኹ፣ እንዳወሰኹ፣ እንዳወሰኹ ከዱ ስለ ዘለዉ፣ እንድሕር ወሲኾም ኣስተውዕሉ ኢኹም። እታ ቤት መቕደስ ክትስራሕ። እታ ቤት መቕደስ ክትስራሕ። እታ ቤት መቕደስ እንድሕር ተሰሪሓ እንታይ ክኸውን እንተ ኢልኩም፣ ጸረ ክርስቶስ ክመጽእ። ቤተ ክርስቲያን ወይ ኣብ መንጎ ወይ ቅድሚኡ ክትንጠቕ ትኽእል እያ ማለት እዩ። ግን እቲ ጸረ ክርስቶስ መጺኡ ግን እንታይ እዩ? ብርቱዕ ጥፍኣት ኣብ ልዕሊ እስራኤል ከንብር። ብርቱዕ፣ ብርቱዕ፣ ብርቱዕ ጥፍኣት፣ ጸበባን መከራን። ብርቱዕ ጸበባ ይጽበዮም ዘሎ ንእስራኤል። ብድሕሪኡ እውን ዓለም ብምልእታ ንእስራኤል ክትተሓባበረላ እያ። ዓለም ብምልእታ ሓደ ኮይኖም ንእስራኤል ከጥፍኡ ክለዓሉ እዮም። ስለዚ ንእስራኤል፣ ንየሩሳሌም ሰላም ለምኑላ። ስለ እስራኤል ጸልዩ። ከምኡ እስከ በልዎ ምሳኹም ዘሎ። ስለ እስራኤል ጸልዩ። ስለ እስራኤል ጸልዩ በልዎ። ንየሩሳሌም ሰላም ለምኑላ። ሰላም ክዝደልዩ ክለምዑ እዮም ይብል ቃል እግዚኣብሔር። ስለዚ ስለ እስራኤል ንጸሊ። እታ ኣዝያ ካብ መከራ ናብ መከራ፣ በቃ ብጭንቀትን ብጸበባን ስጋ ሕጂ ትሓልፍ ዘላ። ዳንኤል ምዕራፍ 9 እውን ከምኡ ኢልዎ ኣሎ እኮ። እንታይ ኢሎ ምዕራፍ 9? ዳንኤል ብዛዕባ እታ ቤት መቕደስ ክስራሕ ምስ ጸለየ ኢሉ፣ ብዙሕ እዩ ተዛሪብዎ። መሲሕ ከም ዝቕተል፣ ድሕሪኡ ብዛዕባ እታ ቤት መቕደስ ከም ትስራሕ ገለ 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 ተዛሪቡ ኣሎ። ግን ዳንኤል ኣብኡ ክዛረብ ከሎ እግዚኣብሔር ዝተመስገነ ይኹን። ኣብ ምዕራፍ 9 ተዛሪቡ ኣሎ ዳንኤል። ኢየሱስ ጎይታ እዩ። ኣብዚ ሕጂ እንታይ ኢና ንርዳእ ዘለና? እቲ ፍርዲ ናይ እስራኤል፣ እዚ ሕጂ ዝኸውን ጸበባ ኸዓ ኣሎ፣ ብርቱዕ ጸበባ ኣሎ ሕጂ ናይ እስራኤል ብሕጂ ማለት እዩ። እዚ ሕጂ ኩናት ዘይኮነ ካልእ ጸበባታት ኣሎ መጽሓፍ ቅዱስ ዝዛረቦ ዘሎ። ስለዚ እስራኤል ኣብዛ ዓለምና እታ ናይ ትእምርትን ተኣምራትን ሃገር እያ። ምኽንያቱ ኣብ እስራኤል ኢልዋ ኦም በለስ ኢሉ መሲልዋ ኣሎ ኣብቲ ጽሑፍ። ኦም በለስ ዓምቢባ ክትርእዩ ከለኹም ሽዑ እቲ ክረምቲ ከም ዝቐረበ ፍለጡ ኢሎም። እግዚኣብሔር ዝተመስገነ ይኹን። ስለዚ ኢየሱስ ጎይታ እዩ። እዚ ፍርዲ እዚ ክኸውን እዩ። እዚ ፍርዲ እዚ ከይከውን ክኸውን ከሎ ኸዓ ሕጂ እቲ ዝሓለፈ እቲ ናይ የሩሳሌም ነገርኩኹም እቲ ፍርዲ ተፈጺሙ እዩ። ብዙሕ ግዜ እውን ካብኡ ንኔ እውን ብዙሕ ጸበባታት ነይሩ ናይ እስራኤል። ሕጂ ግን ኣብ ምድርና፣ ሶሪ፣ ኣብዚ ዓለምና ዘሎ ግን ብዙሓት ነገስታት ክወርዱ እዮም። ኣብ ብቦትኡ ኸዓ ውግእ ክኸውን እዩ። ውግእ እውን ሕጂ እውን እዚ ውግእ ዘሎ ሕጂ ኣብ ቁሩብ ቦታታት እዩ። ከምዚ፣ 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 ከምዚ እንዳበለ እዩ። ግን እግዚኣብሔር ዝፈርዶም ነገስታት ኣለዉ። ኩሉ ግዜ ናይ ስጋ ፍርዲ ኣሎ ክነግረኩም። ናይ ስጋ ፍርዲ ኸዓ እንታይ ተራእይኩምኒ? ውግእ፣ ጥሜት፣ ሕማም፣ ድኽነት፣ ማእሰርቲ፣ ስደት። ሎሚ ንሕና እዚ ነገር እዚ ከይመጻና ክንጽሊ ኣለና። ንዓና ከይመጻና ዘይኮነስ ከምዚ ነገር እዚ ክኸውን ስለ ዝኽእል በዚ ነገር እዚ ክትጽልዩ ኣለኩም። ንኣብነት ወላ ሕጂ ዩክሬን ትበሃል ሃገር ትርእይዋ ኣለኹም። ሰላም ዝነበራ ሃገር እያ፣ ረጊኣ ብሃብቲ ብዓለም ቀዳመይቲ እያ ነይራ። ዋላ ክርስትያናት እውን ኣለዋ። ግን እንታይ ኮይና ሕጂ? ሕምስምስምስምስ ኢላ ኣላ። ዝሓለፈ ግዜ፣ እንታይ ኢሉ ኢሎሞ እዚ ናይ፣ እዚ ሩስያ ዕግርግር ትብል ነይራ ምሽ ምስ ኣውሮጳ፣ እዚ ናይ ቶበራ ኣመሓዳሪ ድዩ ዋላ ሓላፊ ናይ ፖሊስ እንታይ ኢሉ ሰሚዕኩሞ እውን ትኾኑ። ሕጂ፣ ብርቱዕ፣ ብዙሓት ሰባት ስለ ዝሞቱ ኢሉ፣ ብዙሓት ሰባት ስለ ዝሞቱ ልዕሊ 40,000 መቓብር ድዩ? ልዕሊ 40,000 መቓብር ኳዓቱ ኢልዎም። ሰንቢደ ኣነ ከምኡ ዝሰማዕኩ። 40,000 መቓብር ኳዓቱ ብዙሕ ሰብ ክመውት እዩ። ሕጂ እዚ ክዛረብ ከሎ ብኻልእ መገዲ ሓቁ እዩ። ከመይ ተልኩምኒ ሕጂ ዝነፍራ ዘለዋ ነፈርቲ ተሰሪሐን ዘለዋ መጥፍእቲ እንሆ ህንጻ ዘይኮነ ትሕቲ ቅርጺ ትሕቲ መሬት ኣቲኻ ከማን እቲ ቡምባ እንድሕር ተደርብዩ ኣይስእነካን እዩ ማለት እዩ። ስለዚ ብዙሕ ሰብ ክመውት እዩ። መጠንቀቕታ ትህብ ነይራ ሽዑ ሸውደን። እንታይ ክብለኩም ኢለ? ሸውደን ንባዕላ ሰዶማዊት ሃገር እያ ክነግረኩም ትፈልጡ ዘለኩም። ኣብ ኣለናሉ ስለምንታይ ከም ዝዛረብ ኣለኹ ክትፈልጡ ትኽእሉ እዮም። ሰዶምን ጎሞራን ዘለዋ ሃገር እያ። ኣዝያ ብሓጢኣት፣ ሓጢኣታ ዝመልአት ሃገር እያ ክትፈልጡ። ንሸውደን ጸልዩ፣ ንኣውሮጳ ጸልዩ። ከመይ ተልኩም ንእግዚኣብሔር ክፈርድ እዩ። ብስጋ እዩ ዝፈርድ። ክልተ ፍርዲ ኣሎ ኢለኩም። ብስጋ ፍርዲ ኣሎ፣ ብነፍሲ ፍርዲ ኣሎ። ንሰብ ሓንሳእ ሞት ብድሕሪኡ ፍርዲ ኣለዎ። ድሕሪ ሞት ፍርዲ ኣሎ። ሲኦል ኣሎ፣ ገሃነም ኣሎ ማለት እዩ። ስለዚ ቃል እግዚኣብሔር ስምዑ። መንፈስ እግዚኣብሔር ንቕሑ ጸልዩ ይብለኩም ኣሎ። ምኽንያቱ ኣብዚ ምስ መጻና ነገራት ሽግራት ኣብዚ ሃገር ምስ መጸ ሽዑ ካብ፣ ኡይ ጎይታ ርዳእ፣ ጎይታ ጾምን ጸሎትን ምሓዝ ኣይኮነን። ሕጂ ጎይታ ንቕሑ ጸልዩ። ነቲ ጉዳይ ንሕና ክንቆጻጸሮ፣ እቲ ሓለቓ መንፈስ ከይቆጻጸሮ፣ ቤተ ክርስቲያን ክትቆጻጸሮ ንቕሑ ጸልዩ ይብለኩም ኣሎ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ። ክንነቅሕ፣ ትምሳኹም ዘሎ እስከ ንቓሕ ጸልዩ በልዎ። ጎይታ እውን እኮ ተዛሪቡ እኳ እዩ። ነቶም ደቂ መዛሙርቲ ደቂሶም ነይሮም፣ ፈተና መጻሉ በጃኹም፣ ስጋ ድኹም እዩ፣ መንፈስ ግን ተዳልዩ ኢልዎም። ጸልዩ ንቕሑ ኢልዎም። ስለዚ መንፈስ ቅዱስ፣ እዚ ባይብል ርኢኹም ኣለኹም፣ እዚ መጽሓፍ ቅዱስ ርኢኹም ኣለኹም፣ ብጣዕሚ ትንቢታዊ መጽሓፍ እዩ። ቅድሚ 100 ዓመት ዝነበረ ይነግረካ። ቅድሚ 100 ዓመት። ሕጂ እውን ብድሕጂ 100 ዓመት ዝኸውን ይዛረብ እዚ መጽሓፍ ቅዱስ። ስለዚ ናይ እግዚኣብሔር ቃል እዩ ዝዛረብ ዘሎ። ስለዚ እግዚኣብሔር ዝተመስገነ ይኹን። እዚ መጽሓፍ ቅዱስ ናይ ተኣምራት መጽሓፍ እዩ፣ ትፈልጥዎ፣ ተኣምራታዊ መጽሓፍ እዩ። ስለዚ ቅድም ዝነበረ ይዛረብ፣ ብድሕሪ ሕጂ ዝኸውን እውን ይዛረብ። እግዚኣብሔር ዝተመስገነ ይኹን። እታ ናይ መወዳእታ እግዚኣብሔር ተመስገነ ይኹን። ኣብ ዓለም ዓብዪ ሪቫይቫል ክኸውን እዩ። ኣሜን። ሪቫይቫል ክኸውን፣ ሪቫይቫል ይመጽእ ኣሎ። ስለ ሪቫይቫል ጸልዩ ንቕሑ። ከምኡ እስከ በሎ፣ ስለ ሪቫይቫል ጸሊ ንቓሕ በልዎ። ስለ ሪቫይቫል ጸሊ ንቓሕ። ሓያል ዝኾነ ናይ እግዚኣብሔር ክብሪ ክመጽእ እዩ። ሓያል ዝኾነ ናይ እግዚኣብሔር ክብሪ ክመጽእ እዩ። ንዓና ዓወት እዩ። ንዓና በረኸት እዩ። ስለዚ ስለ ሪቫይቫል ጸልዩ። ሕጂ ካልእ ጸሎት ግደፎ። ስለ ሪቫይቫል ጸልዩ። ብዙሓት ህዝብታት ናብ ጎይታ ክመጽኡ እዮም። ሓያላት ህዝብታት ናብ ጎይታ ክመጽኡ እዮም። ኣሜን። ምስክርነት ሰምዕ ነይረ ብዛዕባ ኢራን። ኣብዚ ግዜ እዚ ብዙሓት ክርስትያናት ካብ ኢራን ናብ ጎይታ ብዙሓት ሰባት እዮም ዝመፁ ዘለዉ። ከም ኢራን ሕጂ ናብ ጎይታ ዝመፁ ሰባት የለዉ። ብዙሓት ሰባት ይመፁ ኣለዉ ናብ ጎይታ። እግዚኣብሔር ዝተመስገነ ይኹን። ከመይ ኢሎም እዮም ዝመፁ? ሰብ ከይመስከረሎም እዮም ክነግረኩም። ስለዚ ብዙሓት ህዝብታት፣ ኢሳያስ 2:2 ኣንብበለይ፣ ናብ ምውዳይ ገፀ። እግዚኣብሔር ዝተመስገነ። ኢሳያስ 2:2 ኣንብበለይ። ሃሌሉያ። ኣብተን ዳሕሮት መዓልታት ክኸውን እዩ፣ ናይ ቤት እግዚኣብሔር ከረን ኣብ ርእሲ ኣኽራን ክቐውም፣ ኣብ ልዕሊ ኩድኩዶታት ድማ ልዕል ክብል፣ ኩሎም ኣህዛብ እውን ናብኡ ክውሕዙ እዮም። ኣሜን። ኣሜን። እዚ ትንቢት እዚ ቅድሚ ሕጂ ኮይኑ ሕጂ እውን ክኸውን እዩ። ግብረ ሃዋርያት ምዕራፍ 2 ካብ 17 ክሳብ 18 ኣንብበለይ። በተን ዳሕሮት መዓልታት ክኸውን እዩ ይብል ኣምላኽ፣ ኣብ ልዕሊ ስጋ ዘበለ ኩሉ ካብ መንፈሰይ ከፍስስ እየ። ኣወዳትኩምን ኣዋልድኩምን ክንበዩ፣ ኣጉባዝኩም ከኣ ራእይ ክርእዩ፣ ኣረገውትኩም እውን ሕልሚ ክሓልሙ እዮም። በተን መዓልታት እቲኣተን ድማ ኣብ ሰብኡትን ኣንስትን ባሮተይ ካብ መንፈሰይ ከፍስስ እየ፣ ንሳቶም ከኣ ክንበዩ እዮም። ኣሜን። ጎይታ ይባርካ። መዓስ ይብል ኣሎ እቲ ጽሑፍ ተሪኽሞ? መዓስ? ኣብተን ዳሕሮት መዓልታት። እግዚኣብሔር ግዜ ኣለዎ። ኣብተን ዳሕሮት መዓልታት መዓስ እየን? ሕጂ እየን። ሕጂ ዳሕሮት መዓልታት፣ ሕጂ እቲ ዳሕሮት መዓልታት፣ ሕጂ ኣብ ልዕሊ ባሮተይ ሰብኡትን ኣንስትን ካብ መንፈሰይ ከፍስስ እየ ይብል ኣሎ። ብዙሓት ህዝብታት ከኣ ናበይ ክመፁ እዮም? ናብ ቤት እግዚኣብሔር ክመፁ እዮም። ሪቫይቫል ክኸውን እዩ። ቅድሚ ሕጂ ዘይኮነ ሪቫይቫል፣ ሕጂ ሪቫይቫል ይመፅእ ኣሎ ክትፈልጡ። ስለ ሪቫይቫል ንቕሑ፣ ጸልዩ። ነቲ ምሳኹም ዘሎ ስለ ሪቫይቫል ጸሊ ንቕሕ እስከ በልዎ። ስለ ሪቫይቫል ጸሊ ንቕሕ እስከ በልዎ። ሃሌሉያ። እግዚኣብሔር ዝተመስገነ ይኹን። ሃሌሉያ። ስለዚ ሃሌሉያ፣ ኢየሱስ ጎይታ እዩ። እዚአን መልእኽተይ ሰለስተ ትንቢታዊ መልእኽቲ እዩ። ዘመን ይቀያየር ኣሎ። እቶም ጠቢባን የስተውዕልዎ ኢሉ ኣሎ። እቶም ረሲኣን ግና የስተውዕሉ ደቂሶም ስለ ዘለዉ፣ ብሓጢኣት ተኣሲሮም ስለ ዘለዉ፣ ብሓጢኣት ከዓ ደቂሶም ስለ ዘለዉ፣ ሓጢኣቶም ከቢድዎም ስለ ዘሎ፣ ንሳቶም ከስተውዕሉ ኣይኮኑ። ንሕና ግን ዘመን ነስተውዕል ኢና። ንሕና ግን ዘመን ናበይ ይኸይድ ኣሎ ነስተውዕል ኢና። መን እዩ ክተስተውዕሉ ክብለኩም ከለኹ ብኣእምሮ ኣይኮነን። ካብ ዝገርመኩም እቲ ናይ ጸሎት ምንቃሕ እንታይ እንተልኩምኒ፣ ክትጽሊ እንከለኻ እግዚኣብሔር ሚስጥሩ ይገልጽ፣ ፕሮግራሙ ይገልጽ፣ መደቡ ይገልጽ። እስከ ክትጽሊ ከለኻ እግዚኣብሔር ሚስጥር ክገልጸልካ እስከ ብሎ። ኣሜን። እግዚኣብሔር ነብርሃም ንሶዶምን ጎሞራን ከጥፋ ምስ በለ፣ ደሓር ነብርሃም ሚስጥር ገሊጹሉ እዩ። ስለዚ ኣምላኽና ገላጺ ሚስጥራት እስከ በልዎ። ብዙሕ ሚስጥር ክገልጽ እዩ እግዚኣብሔር በልዎ። ክትጽሊ ከለኻ ሚስጥር ክገልጽ እዩ። ክትነቅሕ ከለኻ ሚስጥር ክገልጽ እዩ። እግዚኣብሔር ተመስገን። ኩላህና ሓፍ ንበል። ሃሌሉያ። ንእሽትለይ።